ሰላም ቅዱሳን፣ ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ይባርኽኩም። ሕጂ ድማ ኣብቲ ዳሕረዋይ ክፋል፣ እቲ ብቐዳማይ ዝጀመርናዮ ማለት እዩ፣ ናይ መልእኽቲ ያዕቆብ ቀዳማይ ምዕራፍ ጥቕሲ 18፣ ምድሓን፣ ብዛዕባ ምድሓን፣ ብዛዕባ ናይ ዘለኣለም ህይወት እንታይ ከም ዝኾነ ዝጀመርናዮ ክንቅጽሎ ኢና። እግዚኣብሔር ንቓሉ ብስም ወዲ የሱስ ክርስቶስ ይባርኸልና፣ ኣብ ልብና ንቓሉ ይግለጾ። ኩሉ ክብሪ ንእኡ ብስም የሱስ፣ ኣሜን። እተን ሕቶታት፣ ኣርባዕተ ሕቶታት ኢና ሒዝና ዘለና። ቀዳመይትን ካልኣይትን ሕቶ መሊስና ኣለና። እታ ቀዳማይ፣ መን እዩ ንምድሓንና ዝጀመሮን ዝፍጽሞን ዝብል፣ ካልኣይ ከኣ ምድሓን ማለት እንታይ ማለት እዩ ዝብል፣ ክልቲኡ ሕቶ መሊስና ኣለና። እቲ ሳልሳይ ከኣ ንምድሓንና እተጠቐመሉ መሳርሒ እንታይ እዩ? ምኽንያቱ ኣብታ ሒዝናያ ዘለና በቲ ዓውደ ንባብ ኢና ንኸይድ። ያዕቆብ ምዕራፍ 1 ጥቕሲ 18፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና እትብል ጥቕሲ፣ ንዓኣ መበገሲ ጌርና ንሳ እያ ኣብ ኣርባዕተ ከፊልና ንሪኣ ዘለና። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ትብል ማለት እዩ። ኣምላኽ ይመስገን። ስለዚ እንታይ ርኢና? ኣምላኽ ናይ ምድሓንና ጀማርን ፈጻምን ከም ዝኾነ ርኢና። ካልእ ብልዑላዊ ፍቓዱ ዝጀመሮ እምበር ናይ ሰብ ድላይ ወይ ናይ ሰብ ጽቡቕነት፣ ሰብ ዝገበሮ ኢዱ ዘእተወሉ ወይ ካልእ ፍጥረት፣ መላእኽቲ ይኹኑ ካልእ ሓይልታት ልዕል ዝበለ ኣብ ምድሓንና ኢድ ከም ዘይብሉ፣ ኣምላኽ ነቲ ምድሓን ባዕሉ ኣበጊሱ ባዕሉ ኸዓ ከም ዝፈጸሞ እሞ ናይ ዘላለም ህይወት ክንረክብ ከም ዝገበረና ርኢና ማለት እዩ። እታ ከም ፍቓዱ ትብል ፍቓድ ኣምላኽ ከም ዝኾነ ምድሓንና፣ ፍቓድ ካልእ ከም ዘይኮነ ርኢና ማለት እዩ። እታ ካልኣይቲ ኸዓ ብቓል ሓቂ ወለደና ትብል፣ እታ ምውላድ ትብል እታ ምድሓን ንሳ ከም ዝኾነት ርኢና። ምውላድ እዩ ምድሓን፣ ከም ብሓድሽ ምፍጣር እዩ ምድሓን። ካብ ላዕሊ ምውላድ፣ ካብ መንፈስ ቅዱስ ምውላድ፣ ብመንፈስ ቅዱስ ምውላድ ዝብል፣ ብዛዕባ እቲ ምውላድ ዝብል ነገር ኣጸቢቕና ኣብ ዝሓለፈ ርኢና ኣሎና። ሎሚ ኸኣ ከም ብሓድሽ ክወልደና ወይ ከድሕነና ናይ ዘላለም ህይወት ክህበና ዝተጠቕመሉ መሳርሒ በዚ ጥቕሲ ዘንበብናዮ እንታይ እዩ ንዝብል፣ ጎይታ ዘድሓነና ብቓሉ ገይሩ ከም ዝኾነ እዚ ዘንበብናዮ ጥቕሲ ይነግረና። ከም ፍቓዱ ብቓል ሓቂ ዝወለደና ዝብል፣ እቲ ብቓል ሓቂ ዝብል ቃል ንምውላድና እተጠቕመሉ መሳርሒ ከም ዝኾነ ይነግረና ኣሎ። ብቓሉ ገይሩ ሓጺቡና፣ ብቓሉ ገይሩ ኣድሒኑና፣ ብቓሉ ገይሩ ቀዲሱና። እዚ ቃል ሓቂ ንምድሓንና እተጠቕመሉ መሳርሒ ቃሉ ምዃኑ ንሪኦ። እዚ ቃል ሓቂ ዝብል ካብቲ ሎጎ ኣልቴያስ ዝብል ናይ ግሪክ ቃል ዝተተርጎመ ክኸውን ከሎ፣ እቲ ሎጎ ዝብል ቃል ዝትርጎም ክኸውን ከሎ፣ ኣልቲያስ ድማ ሓቂ ዝትርጎም ቃል እዩ። ብናይ ሓቂ ቃሉ ወይ ብቓል ሓቂ ገይሩ ኣምላኽ ከም ዘድሓነና፣ ንምድሓንና ዝተጠቕመሉ መሳርሒ ቃል ኣምላኽ፣ ቃሉ፣ ቃል ሓቂ፣ እቲ ሓቂ ቃሉ ከም ዝኾነ ቃል ኣምላኽ ይነግረና። እዚ ሓሳብ እዚ ኣብ ሓድሽ ኪዳን ኣብ ዝተፈላለየ ቦታ ኣምላኽ ንምድሓንና ተጠቐመሉ መሳርሒ ቃል ሓቂ ከም ዝኾነ ንርኢ ማለት እዩ። ንኣብነት ኣብ ካልኣይ ቆሮንቶስ ምዕራፍ 6 ጥቕሲ 7 ከነንብብ ከለና፣ ብቓል ሓቂ ብስልጣን ኣምላኽ በጽዋር ጽድቂ ብየማነ ጸጋም እብል፣ ብቓል ሓቂ፣ ሓቂ ናይ ኣምላኽ መጺኡ ንህይወትና ናብ ምድሓን ከም ዝኳሕኩሖ፣ ናብ ምድሓን ከም ዘምጽኦ፣ ብኡ ገይሩ፣ ብቓል ሓቂ ገይሩ ከም ዝወለደና ንርኢ። ኣብ ቆሎሴ ምዕራፍ 1 ጥቕሲ 5 እውን ስለቲ ኣብ ሰማይ ተኣርኒብልኩም ዘሎ ተስፋ፣ ቀደም ብዛዕባኡ ብናይ ሓቂ ቃል ወንጌል ዝሰማዕኩምዎ እሞ፣ ናባኻትኩም ዝመጸ ኣብ ኩሉ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምላን መዓልቲ ጀሚሩ ድማ ኣባኻትኩም ዘሎ ኢሉ ሃዋርያ ጳውሎስ ንቅዱሳን ቆሎሴ ይነግሮም። ስለዚ እቲ ቃል ሓቂ ኢልዎ ዘሎ ቃል ወንጌል፣ እቲ ቃል ኣምላኽ፣ ብዘይ ቃል ወንጌል ሰብ ናብ ምድሓን ክመጽእ ኣይክእልን እዩ። ስለዚ እቲ ቃል ሓቂ እቲ ወንጌል እዩ ንሰብ ናብ ምድሓን ዘምጽኦ። ሎም መዓልቲ ክሓስብ ከለኹ ኣብ ቀዳማይ ቆሮንቶስ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ ንምድሓን ከም ዝኾነ፣ ንኣና ንንኣምን ግና ሓይሊ ኣምላኽ ንምድሓን ከም ዝኾነ እቲ ቃል ሓቂ፣ እቲ ቃል መስቀል ኢልዎ ዘሎ ኣብኡ ይምስክረልና። ስለዚ ንምድሓንና ኣምላኽ ዝተጠቐመሉ ቃል ሓቂ ከም ዝኾነ ኣብ ጢሞቴዎስ እውን ካልኣይ ጢሞቴዎስ ካልኣይ ምዕራፍ ጥቕሲ 15 ይነግረና። ከምዚ ኢሉ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ፣ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር። ስለዚ ናይ ወንጌላዊ ስራሕ፣ ናይ መምህር ስራሕ፣ ናይ ሃዋርያ ስራሕ፣ ናይ ልኡኽ ኣምላኽ ስራሕ፣ ንቓል ሓቂ ከየመሳመሰ ምንጋር፣ ወንጌል ምንጋር፣ ኣምላኽ ንምድሓን ጥቀመሉ፣ ንሱ እዩ፣ ካልእ መገዲ የለን። ስለዚ እቲ ቃል ሓቂ ብቕንዕና ከይሓዋወሰ ከማቕል፣ ክነግር፣ ከካፍል፣ ብትኽክል እቲ ሓቂ ከሕልፎ ከም ዘለዎ ይነግረና። ብሓፈሻ እቲ ቃል ሓቂ ዝብል ንኹሉ ቃል ኣምላኽ፣ ኩሉ ምኽሪ ኣምላኽ ከመልክት ከሎ፣ ብፍላይ ግና ሕጂ ዘትኩረሉ ዘሎ ሃዋርያ ያዕቆብ ነቲ ንምድሓንና ዝጽውዕ፣ ንምድሓን ዝጽውዕን ንምድሓን ዘብቅዕን ወንጌል ናይ ጎይታና የሱስ ክርስቶስ ከም ዝኾነ እዩ ዘረጋግጸልና። ኣብ ኤፌሶን ምዕራፍ 1 ጥቕሲ 13፣ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም ይብለና። ስለዚ ንስኻትኩም ነቲ ቃል ሓቂ ምስ ሰማዕኩምዎ፣ ቃል ወንጌል ምስ ሰማዕኩምዎ፣ ምስ ኣመንኩምዎ ከዓ መንፈስ ቅዱስ መጺኡ ንህይወትኩም ዕርቡን ኮይኑ ናይ ምድሓን ምልክት ከም ዝገበረልኩም ትፈልጡ ኢኹም ኢሉ ንሰብ ኤፌሶን ክዛረቦም ከሎ ንርኢ። ስለዚ ቃል ሓቂ፣ ቃል ወንጌል፣ እቲ ንምድሓንና ተጠቐመሉ ኣምላኽ ከም ዝኾነ ይነግረና። ኣብታ ንሰብ ተሰሎንቄ ዝጸሓፋ መልእኽቱ እውን ሃዋርያ ጳውሎስ ቃል ሓቂ ንምድሓኖም ከመይ ከም ዝዓየየ ክገልጽ ከሎ ከምዚ ገይሩ ኣሚትዎ ኣሎ። ኣብ ቀዳማይ ተሰሎንቄ ካልኣይ ምዕራፍ ጥቕሲ 13፣ ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ኢልዎ ኸዓ ኣብዚ ነቲ ቃል ሓቂ ምስ ተቐበልኩምዎ እሞ ንሱ ኸዓ ኣባኻትኩም እትኣምኑ ዘለኹም ዝዓዪ ዘሎ። ስለዚ ቃል ኣምላኽ፣ ቃል ሓቂ ሓይሊ ኣለዎ ማለት እዩ። ንምልዋጥ ሓይሊ ኣለዎ። ንምውላድ ናብ መንግስቲ ኣምላኽ ሓይሊ ኣለዎ ማለት እዩ። እቲ ቃል ኣምላኽ ቃል ጥራይ ኣይኮነን፣ መንፈስ ከኣ ኣለዎ። እቲ ቃል ኣምላኽ መንፈስ ኣለዎ፣ ህይወት ዝህብ መንፈስ ከኣ እዩ ዘለዎ። የሱስ ክርስቶስ ሓደ መዓልቲ ዘን ኣነ ዝነግረኩም ዘለኹ ቃል ህይወትን መንፈስን እየን ኢሉ ተዛሪቡ ኣሎ። ኣብቲ ንጢሞቴዎስ ዝጸሓፎ ኸዓ መንፈስ ኣምላኽ ዝነፈሶ ኢሉ ነቲ ቃል ኣምላኽ ገሊጽዎ ኣሎ። እቲ ቃል ሓቂ ስቕ ኢሉ ፊደል ጥራይ ኣይኮነን። እቲ ቃል ኣምላኽ ፊደል ጥራይ ኣይኮነን። ንምውላድ፣ ንምልዋጥ፣ ንምቕዳስ፣ ናብ ኣምላኽ ንምቕራብ፣ ህይወትካ ንምልዋጥ፣ ንምውላድሲ ሓይሊ ዘለዎ ቃል ከም ዝኾነ ይነግረና። ቃል ኣምላኽ ከመይ ገይሩ ከም ዘድሕነና ክገልጾ ከሎ፣ ምስ ምሕጻብ፣ ምስ ምጽራይ እናተሓሓዘ ይዛረበሉ። ከመይ ከምቲ ማይ ንርስሓት ዝሓጽብ እሞ ዘንጽህ፣ ቃል ኣምላኽ ድማ ከምኡ ንርኽሰት፣ ንዕያግ ንሓጢኣት ካብ ህይወት ወዲ ሰብ ይሓጽብን የጽርን ከም ብሓድሽ ይወልድን ከም ዝኾነ ቃል ኣምላኽ ይምህረና። ሃዋርያ ጳውሎስ ብዛዕባ ምሕጻብን ምላድን ምድሓንን ብቓል ኣምላኽ ከምዚ ገይሩ ኣቐሚጥዎ ኣሎ። ኣብቲ ንቲቶስ ዝጸሓፎ መልእኽቱ ኣብ ሳልሳይ ምዕራፍ ጥቕሲ 5 ከምዚ ይብል፣ ንሱ ብምሕረቱን ብምሕጻብ ሓድሽ ልደት ብምሕዳስ መንፈስ ቅዱስ እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ምሕጻብ ዝብል ምሕጻብ ሓድሽ ልደት ኢልዎ ዘሎ ብቓሉ ገይሩ ከም ዝሓጸበና፣ ብመንፈሱ ገይሩ ኸዓ ከም ዝሓተመና፣ ብኡ ከም ዘድሓነናን ውሉዱ ከም ዝገበረናን እዩ ዝዛረብ ዘሎ። ኣብዚ ንነፍሲ ወከፍ ኣማኒ እዩ ዝዛረብ ዘሎ፣ ንኹላህና። ንሱ ብምሕረቱ ብምሕጻብ ሓድሽ ልደት ብምሕዳስ መንፈስ ቅዱስ ዘድሓነና ክብል ከሎ፣ ኩላህና ዝደሓና ዘበልናስ ብምሕጻብ ሓድሽ ልደት ብዘጽሪ ቃሉ ተሓጺብና ከም ብሓድሽ ከም እተወለድና እቲ ቃል ኣምላኽ ይነግረና። ኣብቲ ንቅዱሳን ኤፌሶን ዝጸሓፎ ድማ ንማሕበር ብሓበራ ከመይ ገይሩ ጎይታ ብቓል ሓቂ ከም ዝሓጸባ፣ ከም ዘጽረያ፣ ርስሓታ ዕጣራ ከም ዘልገሰላ፣ በቲ ቃል ኣምላኽ ገይሩ ከም ዘሐደሳን ከም ዝለወጣን ክነግረና ከሎ፣ ከምቲ ክርስቶስ ንማሕበሩ ዘፍቅራ፣ ኣቱም ሰብኡት ነንስትኹም ኣፍቅሩ ምስ በለ፣ ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ብቓሉ ነቲ ቃሉ ከም ማይ፣ ከም ሓጻቢ ማይ፣ ከም ዘጽሪ ማይ፣ ርስሓትን ዕያግን ከም ዝሰድድ ማይ ሓጻቢ ገይሩ ይምስሎ ኣሎ። ስለዚ ቃል ኣምላኽ ኣእምሮ ይሓጽብ፣ ቃል ኣምላኽ ንነፍሲ ይሓጽብ፣ ቃል ኣምላኽ ንመንፈስ የጥዒ፣ ቃል ኣምላኽ ንወሽጢ ይልውጥ፣ ቃል ኣምላኽ ይቕድስ። እዚ ይገብር ምዃኑ ብቓል ኣምላኽ ገይሩ ይነግረና ኣሎ። ኣምላኽ ይመስገን። ኣብ ሮሜ ምዕራፍ 10 እውን ጥቕሲ 14፣ ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብእኡ ክኣምኑ? ብዘይ ሰባኺ ከመይ ገይሮም ክሰምዑ? እምበኣርሲ እምነት ካብ ምስማዕ እያ፣ ምስማዕ ከኣ ብቓል ክርስቶስ እዩ። እቲ ቃል ክርስቶስ ምስ ተሰምዐ ዘምጽኦ ነገር ከም ዘሎ፣ ዝልውጦ ነገር ከም ዘሎ፣ እምነት ኣብ ልቢ ሰብ ክትፍጠርሲ ወንጌል ክንገር ኣለዎ። እቲ ወንጌል ምስ መንፈስ ቅዱስ ኮይኑ፣ እቲ ቃል ሓቂ ከም ዝዓዪ፣ መንፈስ ቅዱስ ምስ ቃል ኣምላኽ ኮይኑ ከም ዝዓዪ ይነግረና ኣሎ። ስለዚ ሰባኺ ከይሰበኸ፣ ተላኢኹ እቲ ወንጌል ከይነገረ፣ ሰባት እዝኖም ንወንጌል ከይሰምዕዎሲ፣ እቲ ምድሓን ዝበሃል፣ እቲ እምነት ዝበሃል፣ እቲ ከም ብሓድሽ ምውላድ ዝበሃል ክኸውን ኣይክእልን እዩ። ስለዚ ኣምላኽ ንምድሓን ሰባት መሳርሒ ክኸውን ክጥቀመሉ ዝፈቐደ ቃል ሓቂ እዩ። ከምቲ ያዕቆብ እውን ኢልዎ፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ይብለና ማለት እዩ። ኣምላኽ ይመስገን። ስለዚ እቲ ቃል ኣምላኽ ዘለዎ ሓይሊ ዘይተኣደነ እዩ። እቲ ቃል ኣምላኽ ኣብኡ ጸይርዎ ዘሎ ድኖሞስ፣ እቲ ኣብኡ ጸይርዎ ዘሎ ሓይሊ ኣዝዩ ዘገርም እዩ። ብዛዕባ ቃል ኣምላኽ ኣዕሙቕ ኣቢልና እንተኸድና፣ ንምድሪ ንብዘላ ኩለንታ፣ ንኹሉ ጋላክሲ ብምሉኡ፣ ንወርሕን ንኸዋኽብትን ንኹሉ ፕላኔት ዝፈጠረሉን ጸይርዎ ኸኣ ተሸኪምዎ ከምቲ ዘለዎ ኮይኑ ብስርዓት ክኸይድ ዝገበሮስ ሓይሊ ቃል ኣምላኽ እዩ። ቃል ኣምላኽ ንምፍጣር፣ ቃል ኣምላኽ ከኣ ከምቲ ዘለዎ ኦርደር፣ ስርዓት ሒዙ ክኸይድ ቃል ኣምላኽ እዩ ዝገብር ዘሎ። ስለዚ እቲ ቃል ኣምላኽ ሓይሊ ኣለዎ። ንቓሉ እንተዘልዕሎ ሕጂ እግዚኣብሔር ዓለም ብምልእታ ፋሕፋሕ ምበለት ነይራ። ኩሉ ንሓድሕዱ ምተራጸመ፣ ምተጋጨወ። ስርዓት ሒዙ ጸሓይ ኣብ ቦታ፣ ምድሪ ኣብ ቦታ፣ ከዋኽብቲ ቦትኦም፣ ኩሎም ፍጥረታት ኣብ በቦትኦም ስርዓት ሒዞም ክኽተሉ ዝኸኣሉስ ሓይሊ ቃል ኣምላኽ ጸይርዎም ስለ ዘሎ እዩ። ስለዚ ሓይሊ ቃል ኣምላኽ ብርቱዕ ስለ ዝኾነ፣ እቲ ቃሉ እናለኣኸ ድማ እግዚኣብሔር ብቓል ሓቂ፣ ብቓል ወንጌል ገይሩ ድማ ከም ብሓድሽ ክንውለድ ኣብታ መንግስቲ ኣምላኽ፣ ከም ብሓድሽ ካብ ሓጢኣትና ነጺህና ናይ ኣምላኽ ክንከውን፣ ካብ ናይ ሰይጣን ስልጣን ሰይጣን ተፈቲሕና ናብ መንግስቲ ፍቁር ኣምላኽ ፍቁር ወዲ የሱስ ክርስቶስ ክንኣቱ ዝኸኣልና ብቓል ሓቂ እዩ፣ ብቓሉ እዩ ማለት እዩ። ጴጥሮስ ክትዛረብ ከሎ ኣብ ቀዳማይ ጴጥሮስ ቀዳማይ ምዕራፍ ካብ ጥቕሲ 23 እንተ ደኣ ኣንቢብና፣ ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም ይብለና። ስለዚ ንምውላድ ንምፍጣር ዘለኣለማዊ ዝኾነ ህያው ዝኾነ ነቲ ቃል ኣምላኽ ዘይጠፍእ ዘርኢ ኢልዎ ኣሎ። ብኡ ገይሩ ከም ዝወለደና ይነግረና ጴጥሮስ። ንሓቂ እናተኣዘዝኩም ግብዝና ዘይብላ ፍቕሪ ኣሕዋት ነፍስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ ምስ በለ ጥቕሲ 24፣ ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት እዚ እዩ ኢሉ ይነግረና። ስለዚ ህያውን ንዘለኣለም ብዝነብር ቃል እምበር ብዘይጠፍእ ዘርኢ ማለት እዩ። ካብ ዘይጠፍእ ዘርኢ ከም ዝወለደና ምስ ተዛረበ ቃል እግዚኣብሔር ግና ንዘለኣለም ይነብር፣ እቲ እተነግረልኩም ቃል ብስራት እዚ ኢሉ ይነግረና። ስለዚ እቲ ቃል ኣምላኽ ንምፍጣርና፣ ንምውላድና፣ ናይ ዘለኣለም ህይወት ንምርካብና እተጠቕመሉ መሳርሒ ምዃኑ ይነግረና። ኣብ ሓደ ግዜ ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ኣብ ወንጌል ዮሃንስ ምዕራፍ 8 ምስቶም ኣይሁዳውያን ክከራኸርን ክዛረብን ምስ ጸንሐ ገለ ኣይሁዳውያን ብኡ ከም ዝኣመኑ ይርኢ። ገለ ኣይሁዳውያን ብኡ ምስ ኣመኑ ኣብ ጥቕሲ 31፣ ስለዚ የሱስ ነቶም ብኡ ዝኣመኑ ኣይሁድ ይብለና። ብኡ ዝኣመኑ ኣይሁድ ነይሮም። እንታይ ምስ ኮኑ እዮም ኣሚኖም? ነቲ ቃል ምስ ሰምዕዎ፣ ነቲ ቃል ምስ ሰምዕዎ እሞ ምስ ተቐበልዎ። ስለዚ የሱስ ክርስቶስ ንሱ መሲሕ እቲ መድሓኒ ምዃኑ እናበረሃሎም በቲ ቃሉ ምስ ከደ እሞ ክኣምንዎ ምስ ጀመሩ ንዓኣቶም እንታይ ኢልዎም? ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጻኩም እያ ኢሉ ከም ዝመለሰሎም ንርኢ። እምበኣር እቲ ቃል ሓቂ ናብ እምነት ዝጸውዖም ብእምነት ጸኒዖም ክነብሩ ዝገብሮም ከኣ ንሱ ከም ዝኾነ ካብ ድንቁርናን ካብ ማእሰርትን ዝፈትሕ ሓራ ዘውፅእ እቲ ሓቂ ከም ዝኾነ፣ እቲ ሓቂ ምስ ፈለጥዎስ እቲ ሓቂ ብርሃን ኮይኑ ነቲ ጸልማት ህይወቶም ከም ዘብርሆ፣ ካብ ድቕድቕ ጸልማት ከም ዘውፅኦም ይነግረና ኣሎ። ስለዚ በዚ ዝረኣናዮ መሰረት እቲ ቃል ሓቂ እቲ ዝወልደና ንሱ ምዃኑ፣ እቲ ቃል ሓቂ ዝቕድሰና ንሱ ምዃኑ፣ እቲ ቃል ሓቂ ዘጽንዓና ንሱ ምዃኑ፣ እግዚኣብሔር ንምልዋጥ ህይወትና እተጠቐመሉ መሳርሒ ቃል ሓቂ ቃል ኣምላኽ ከም ዝኾነ የፍልጠና ኣሎ። ስለዚ ቃል ኣምላኽ ሓይሊ ኣለዎ፣ ንምልዋጥ ሓይሊ ኣለዎ፣ ንህይወት ንምሃብ ሓይሊ ኣለዎ፣ ከም ብሓድሽ ንምውላድ ሓይሊ ኣለዎ። እሞ ንቓሉ ኣብ ህይወትና ዝኸበረ ስፍራ ንሃቦ። ቃሉ ምግብና እዩ። ሰብ ብእንጌራ ጥራይ ኣይነብርን እዩ። እንጌራ እንተዘይበሊዑ ከም ዝመውት፣ እንጌራ እንተዘይረኺቡ ሓይሊ ከም ዘይብሉ፣ ድኹም ከም ዝኸውን፣ እንጌራ እንተዘይበሊዑ ብርኩ ከም ዘይጸንዕ፣ ከምኡ ድማ ቃል ኣምላኽ ቃል ሓቂ ዘይረኸበ ኣይውለድን። ብቓል ሓቂ ብርሃንና ዝበርህ፣ ጸልማትና ዝርሕቕ፣ ብቓል ሓቂ ህይወትና ዝጸንዕ፣ ሓይልና ዝብርትዕ። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። እግዚኣብሔር ቃሉ ሂብና ኣሎ። ኣምላኽ ንምድሓንና እተጠቐመሉ መሳርሒ ቃል ኣምላኽ እዩ። ዘንብረና ኸዓ ቃል ኣምላኽ እዩ። ክቡራት ኣሕዋት፣ እዚ ቃል እዚ እግዚኣብሔር ኣብ ልብኹም ይባርኽ። ኣሜን። ጸጋ ኣምላኽ ይብዛሓልኩም። ኣብታ ራብዒቲ ኣርእስቲ ኣብታ ዝቕጽል ክንራኸብ ኢና። ክሳዕ ሽዑ ደሓን ኩኑ፣ ተባረኹ። እግዚኣብሔር ይባርኽኩም።